ሰላማት፣ ኣብ ናይ ሎሚ መደብና ካብ ንሪኦ፣ ኣነ ብፍሉይ ከምዚ ኣብ ልበይ ዝኣተወ፣ ልበይ ዝሰበረ ሓዘን ናይ ወላዲየይ ሓዘን እዩ። መጀመርታ ናብዚ ዓዲ ዝመጻኹሉ እዩ ነይሩ። ዳርጋ ኣብ 2 ኣብ 3 ወርሐይ ገለ ኣከባቢ እዩ። ኣነ ንደቂ ኣስመራ ኣብ ውሽጠይ ካብ ድቕየመሎም ነዊሕ እየ ገይረ። ኮንሰርታት ይኸይድ እየ። እር ድብል ወዲ ኣስመራ ይመጽእኒ። ኤርትራ ኸ ኣብታ መዓልቲ ናጽነት ሲ ብግፋ ይሕምባእ። እዚ ኮነ እንዲ ታሪኽና። ኣብ መዓልቲ ናጽነት ብግፋ ስለ ዝኾነ እቲ መንእሰይ ይሕምባእ። እቶም ካብ ፎርኤ ከምኡ እውን እዚኦም ጥራይ ኣይኮኑን። እንዳቦኺ ሰማዓረ ጠስሚ ከይመስሎም ዝተለኹ ገዝሚ። ተሓረስኩ ንስኺ ጎልጉሊ ድሕሪ ጎልጓሉ ሓምሊ ሓማምሊ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም፣ ሰላም፣ ናስ ዩቲዩብ ቻናል ፍቕሪ ዝኾንኩም ተኸታተልቲ። ሎማዓንቲ እውን ብጣዕሚ ደስ ደስ ዝብሉ ቪድዮታት ሒዘ ተመሊሰ መፂእ ኣለኹ። ብጣዕሚ መምሀርትን መዘናግዕትን ከምኡ እውን ቁም ነገር ሓዘል ዝኾኑ ቪድዮታት ሒዘልኩም መፂአ እኒአኹ። እታ ቪድዮ ላይክ ገይርኩም ጀምርዋ። ላይክ እስካዕ ትገብሩ ክፅበየኩም እየ። ላይክ ግበሩ፣ ላይክ። ፅቡቕ። ሶ፣ ላብ ቪድዮና ቅድሚ ምኻድና ሳብስክራይብ ምግባር እውን ኣይትረስዑ። ኤኒ ኮመንት ሃልይኩም ኮመንት ምግባር ኣይንረስዕ። ንኸድ ላብ መደብና። ከም ልብኻ ዶ ትስእን ኢኻ ወደይ? ዘዝቐረብክዎ ክጸልአንን ክነጽገንን ጥራይ እየ ዝርኢ። ከም ልበይ ክረክብ ብዙሕ ነገር ጽዒረ እየ። ኩሉ ዘይሰማምዐኒ እምበር ዝሰማምዐኒ እኳ ኣይረኸብኩን። ምናልባት ባህረይ ዶ ሕማቕ ከይከውን ኢለ ነብሰይ ፈቲሸያ እሞ ዝገበርክዎ የብለይን። ልውህነት፣ ግርህነት፣ ትሕትና፣ ፍቕሪ ስለ ዘለኒ እዩ። ብኸምኡ ክጽላእ ክከኣል ድዩ? ኣነ እኮ ብጣዕሚ ዝገርመኒሲ እንታይ ስለ ዝገበርኩ እየ ኢለ ምስ ነብሰይ ጥራይ ይበኣስ። ኣብዚ ሕጂ ሰዓት እዚ ግን እታ ነብሰይ ዘይትጸልአንን ተፍቅረንን ትፈትወንን ምስኣ ጥራይ ተረዳዲአ ክጓዓዝ እየ መሪጸ። በርከስ ከም ልበይ ስለ ዘይረኸብኩ ክርደአኒ ዝኽእል ሰብ ኣይረኸብኩን። ምስ ህይወተይ ምስ ነብሰይ ተረዳዲአ ግን ነዛ ህይወተይ ጥጥሕቲ ክገብራ ድሮ እኳ እቲ ጉዕዞ ጀሚረ ኣለኹ። መጽያ ከማን እዛ ወዲ። ከመይ እያ እዛ ወዲ? ሃፍታም ድያ ተኒና ዓርከይ? ኦ፣ ሰብኣይ እንድያ እዚኣ። ምሽ ዶ? ተዋቂዓ። ተዋቂዓ ምሽ? ኦ፣ ካብዝን ካብትን ካብዝን ካብትን ንብረት ገለ መለ ቢዝነስ ኣብ ምሻሎ ገለ ተረር ስራዮም ካብ ደሎ ተረርቲ። ኣሃ፣ እንታይ ደኣ እሞ ብምርጫ ድያ ደኣ ናብዚ ጎደና ተሰሊፋ? ብሕሪ ተሰሊፉ እኮ ናባና። እንታይ ይዛረብ ኣሎ? ብሕሪ ተሰሊፉ ናባና። ደይ ኩላትና ብሕርያና ኢና ተሰሊፍና ናባኹም። እዋ። ብሕርያና ምምላስ ስኢና ደለና ተኒና ዓርከይ። በል ብሕሪ። ኣታ ግዳም ተፈሊጥካ ገዛ ደይእቶ። ብራኮ ዓርከይ እንታይ መስለካ? ሕጂ ኣነ ምሻሎ ዘረባ ክመጥጥ ክነውሕ ገለ ኣይረኣየኒ። ንዓይ ደይሽጎፈኒ፣ ደይሽጎፈኒ፣ ኣነ ዘረባ ክመጥጥ ገለ ኣይሽጎፈንን እዩ። ማለት ዘጋጠመኒ ስለ ዝፈልጥኮ ማለት እዩ። ኣነ ሕጂ መርዓ ሓሲበ ኣለኹ፣ ተረዲኣና? ኣነ ከኣ ትፈልጠኒ ኢኻ። ዘለኒ የብለይን። ኣይኮነን ሰልዲ ስድራ ከም ደይብለይ ትፈልጥ ኢኻ። እንታይ ሒዘ ይኣትዎ ኣለኹ ግን ነዚ መርዓ? ከም ዝበሎ እዩ። እዚ ሰብ እዚ መርዓ ቆጺሩ፣ ብሰንኪ ድኽነቱ ከኣ ተናዒቑ ኣሎ። ተናዒቑ። ፍጡር ወዲ ኣዳም እዩ ከኣ። ክምርዖ ፍቀዶ እዩ። ስለምንታይ እዩ ዝነዓቕ ዘሎ? እዛ ውራይ ከኣ ክንጽንብላ ክንክእል ኣለና። ኢደይ ኢድካ ኢልናስ ንጸንብላ። እዚኣ እያ እታ ዘረባ፣ ካልእ ወላ ሓንቲ የላን። ጉዳይ መዓረ። ኣታ ኣነ ክጽልል እየ ብታሕጓስ። ዋ፣ እዚኣ ተጌርካለይ ደኣ እሞ እንታይ ደይ ጌርካለይ ክብል? ዓርኪ ማለት ከምዚ እያ። ቴንክ ዩ ብራኮ ዓርከይ እያ። ተኒኒ ትሰምዖ ጸኒሕካ? እንታይ ኢልካ? ኣታ ወርቂ ናይ እንዳ ጓል ናይ ኣዲኣ ገዝቡ ምስ ኣነ ክዓጹ ይብለኒ ኣሎ እያ። ሓቃ ድያ ተኒኒ? ተይ መዓረ ኢለካ ኣለዋ እያ። ኣታ ሓቃ ድያ? ኣቦይ ይሙት። ሓቃ ድያ ተኒኒ? ኣቦይ ይሙት ናኳ። ባዕሉ ክውዳእ እዩ? ቦምሉ። ጽቡቕ። እዚኣ እሱ ተገይሩ? እዚኣ እሱ ተገይሩ? ኣነ ኸኣ ናይ መርዓት ክዳን፣ ናይ መርዓዊ ክዳን፣ ናይ ብምሉኦም ናይቶም ፋሚሊ ክዳውንቲ ባዕለይ ይገብሮ። ሓቃ ድያ? ናይ ጸባ ኣሎ ተቐመጥክዎ። ሓቃ ድያ? ሓቀይዋ። ሓቃ ድያ? ሓቀይዋ። እዛ መርዓ ባዕሉ መጺኒ እንድዩ። መጺካ? እውይ! ጽብቕቲ እዚኣ ተጌርካ ኸኣ። እዚኣ ኸኣ ጽብቕቲ፣ እዚኣ ኸኣ ጽብቕቲ። ወይ። ጽብቕቲ እዚኣ ተጌርካ ኸኣ ጽብቕቲ ካብታ ናይ ዓንተወይ ዝበለጸት። እዚኣ ኸኣ ድጸበቐት ቁጽሪ 3 ማለት እዩ። ከይድ እንደለተኒ። ራስ ብራስ ናወጣ። ኣብ ምንታይ ውዒለ? ይስማዕ ዘለኻ? ዋዚ ደስማዕ እዩ። ዋ፣ ተማም ገይረ እንደ ይሰምዓሉ ኣለኹ ኣነ። መድሓና ትሓዘለይ በሎ። ብራኮ ዓርከይ ስለ ዘይሰምዓካ ናይ ማይንደር ጸገም ስለ ዘለዎ። ተረዲኣና? በቃ፣ ወዲና ኣለና። ካብ ዝመውት ዓመታት ዝገበረ ቀዳማይ ሚኒስተር መለስ ዜናዊ ነብሱ ይምሓሮ። መቸም ዓሪፉ ካብ ዝበሃል ክንደይ ዓመት እዩ ገይሩ። ኣብዚ ዓመት እዚኣ ግን ተደጋጋሚ ሓንቲ ዜና ትመጽእ ኣላ። እዚ ትሪእዎ ዘለኹም ብዓዲ ዓረብ ማለት እዩ። ልክዕ ንመለስ እንዳመሰለስ ብዙሕ ሰብ ይጠራጠር ኣሎ። ገለ ሰብ እውን ናይ መለስ እቲ ሬሳሲ ኣይተረኸበን ገለ እዩ ዝበሃል፣ የለን እዩ ዝበሃል እሞ ምናልባት መለስ ዘይመተ ከይከውን ኢልኩም ትጥርጥሩ ኢኹም። ዋ፣ እቶም ሰባት ዝመተ ኣይምለስን እዩ። ዝመተ ኣይምለስን እዩ። ክርስቶስ ጥራይ እዩ ዝምለስ ኣብዛ ዓለም። እወ፣ ዝመተ ሰብ ኣይምለስን እዩ። ምናልባት፣ ዋ፣ ምስ መትና ካልኣይ ግዜ ንፍጠር ከይንኸውን። ሓበሻ ተኾንካ ካልኣይ ግዜ ጻዕዳ ኮንካ ወይ ድማ ዓረብ ኮንካ ትፍጠር ከይክወን እዞም ኣሕዋተይ። ወይ ከዓ እንታይ ይበሃል እዩ? ኣብ ዓለምሲ ንሓደ ሰብ ዝመስሉ ሸውዓተ ሰብ ኣለዉ እዩ ዝበሃል። ሓደ ግዜ ንዓይ ዝመስል ሱዳናዊ ነይሩ ተሪኢኹሞ። ንዓይ ዝመስል እውን በዚ ስሪላንካ ኣሎ እዩ ዝበሃል። ምናልባት ካብቶም ንመለስ ዝመስሉ ሽዱሽተ ሰባት እዚ ሓደ ከይከውን እዞም ኣሕዋተይ መዓረይ። ዋ፣ ወይ ንሕና ሜትና ከይንህሉ እቶም ሰባት ርግጸኛታት ዲና? እወ። እንድዒ፣ እወ። ብዝኾነ ግን ርግጸኛ ኣይኮንኩን እዞም ኣሕዋተይ መዓረይ። እወ። ርግጸኛ ኣይኮንኩን። ብዙሓት ኢኹም ተደጋጋሚ ትሓቱኒ፣ ንባዕለይ ርግጸኛ ኣይኮንኩን። ድሓር ከዓ ከምዚ ክብድ ዝበለ ርእሲ ይፈትኒ። ኖርማል ዓቕመይ ትሕት ዝበለ እዩ ንዓይ ሰላም ዝበልኒ። በቃ። ብዝኾነ መጨረሻ ግን ንዕኡ እዩ ዝመስል ኢልና እንደምድማ እዞም ኣሕዋተይ። እወ፣ ላይክ ኣይትረስዑ፣ ኣይሰኣነና። ጋዜጠኛ ንሽንሽ ካብ ሃገረ ጀርመን። ኤርትራ ኸ ኣብታ መዓልቲ ናጽነት ሲ ብግፋ ይሕባእ። እዚ ኮነ እንዲ ታሪኽና። ኣብ መዓልቲ ናጽነት ብግፋ ስለ ዝኾነ እቲ መንእሰይ ይሕባእ። እቶም ካብ ፎሬን ዝመጹ ኸ ኣብ ካቴድራል ክልተ እግሮም ኣመሳቒሎም ካሜራ ሒዞም፣ ችርስ ያ ጀማዓ ይጭረም። እቲ ኸኣ ብናብራ ይጭረም። እቲ ኸኣ ናብራ የጓይዮ። ንዕሶም ብላዛኛን ፒሳን፣ ፒሳ በልዑ፣ ላዛኛ በልዑ፣ በጊዕ ሕረድ። እ? እታ ወዳ ውትድርና ዝኸደት ደኸ ምስክነይቲ ርእሳ ተደርሚማ ወዳ ክትጽበ ትሓድር። ይዋሃያ። እታ ወዳ ኣብ ገዝኣ ዘለኸ ወዳ ከይወስዱላ ተሸቑሪራ ትሓድር። ከይግፈፍ፣ ከይእሰር። እታ ሓንቲ ደኸ ኮሎኬ ሒዛ ኣብ ዓዳ ቤት ሪጋ ተሰሪዓ። እታ ሓንቲ ስድራኸ ወደቃ ሰለስቲኦም ካብ ደገ መጺኦም ፍንጭራዕ ትብል ኣላ። ትበልዕ በጊዕ ዓዕ ተብል እንታይ ኢኻ ትብሎ እዚ ድዑል ወድቕ። እታ ሓንቲ ሰበይቲ ኸ ኮሎኬ ሒዛ ኣብ ዓዳ ቤት ሪጋ ተሰሪዓ። እታ ሓንቲ ኸ ወዳ ብለይቲ ተኣሲሩ ተጨዊ ተሰዊሩ መዓስ ይመጽእ እንዳበለት ዘይንሳ መሲራ፣ ማዳ ጌራ። እታ ሓደ ኣቦ ኸ ኩሎም ደቁ ተሰዲዶም ዝሓርሰሉ ስኢኑ ምስኪናይ ድፍእ ይብል። እታ ሓደ ስድራ ኸ እዋ፣ እቲ ሓደ ብሰሃራ ሞይቱ፣ እቲ ሓደ ተኣሲሩ። ከማዶ ትብል ነይራ እታ ሰበይቲ ኣብዛ ናይ ኣለና ወልታ ሃገር መደብ። ኣበይ ኣለዉ ደቅኺ ኢሎማ፣ እቲ ሓደ ተሰዊኡ፣ እቲ ሓደ ተኣሲሩ። ከማዶ ትብል ነይራ? ሓሲብ። እዚ እኮ እዩ ናብራና። ከምዚ ገይሩ መሪር ቃንዛ ኣሎ ኣብ ዓለም። ኣብ ዓለም ከምዚ ዓይነት ስቓይ ርኢኹም ትፈልጡ? እዚ እንዶ ኣይኮነን ናብራና። ኣብ ኤርትራ እኮ ሰብ ሎም እኮ እንታይ ገደሸካ ብለካ፣ ሓደ ነፋጥ መጺ ስቕ ዘይትብል። ስቕ ንኽንብል እኮ እዮም ዝመኽሩና። ስቕ በል ትብል ኣማን ዓርከይ ዝዘርጋሓ ሰምዕ ነይረ ትማሊ። እንታይ ገድሽካ ስቕ ዘይትብል? እንታይ ገድሽካ ስቕ ዘይትብል? ዋ፣ ሕራይ ስቕ ደኣ ንበል። ስቕታስ እሞ ከተውግሓልና ድያ? ኣይተውግሓልና? ክንደይ ዓመት እንዲ ስቕ ተባሂሉ? ክንደይ ዓመት እንዲ ብስቕታ ተሓሊፉ? ከም ደም ስኒ ቃንዙ ህዝቢ ኤርትራ ንውሽጡ ንውሒጥዎ። ሎሚ ደኣ ክንዛረብ እምበር፣ ወዮ ተዛሪብና እኳ ተተፈትዮ። ስቕ በል ብዝብሉ ሰባት ግን ዓመታት እዚ ስርዓት ገቢሉ። ስለዚ ሲ፣ እዚ እዩ እቲ ምጽማም እንዳበሉ ንህዝቢ ኤርትራ ዘጽመምዎ እዚ እዩ ነይሩ ጻሙ። ጻማ ህዝቢ ኤርትራ ግን እዚ ይኮነን። ጻማ ደቂ ስዋኣት እዚ ይኮነን። ጻማ ተጋደልቲ እዚ ይኮነን። ጻማ ኣስቴር ዮሃንስ እዚ ይኮነን። ጻማ ሰናይት ደበሳይ እዚ ይኮነን። ጆሽዋ እዚ ይኮነን። ጻማ መንእሰይ ኤርትራ፣ ጻማ ህዝቢ ኤርትራ፣ ጻማ ኤርትራዊት ማህፀን እሱር ቤት ኣይኮነን። ምሽክዕላል ኣይኮነን። ሕና ንኢትዮጵያ ኤርትራዊት ማህፀን ወዳ ኣርባዕተ ሓሙሽተ 10 ደቃ ዘሰወአት ኣደስ ኣብ ኢንተርቪው መጺኻ ብዛዕባ ኢትዮጵያ ትልፍልፈላ። ብዛዕባ ኢትዮጵያ። ከመይ ውዒልኩም ዞም ኣሕዋተይ? ማዕበ ድያ? ዓይኒ ናይ ርእይኒ ኬኮ። ኤይ፣ ኣታ ሒበሩ እውን እኮ መልሲ እዩ። ዓዲ ንዓና ይመስለና። ዋ፣ እቲ ናትኩም መዓልኩም ምባል ከ ሕብሪ ወይ ሽም ኣለዎ ድዩ? እዞም ኣሕዋተይ ስለ ዝበልክና ናይና። እንታይ ደኣ ክብለኩም? ኣኮታተይ? ገደደ። ዋይ፣ ንስኻትኩም ስገለ ክትዛረቡ ኢኹም። እዞም ደቀይ እምበር ትብላና። እሂ፣ ኣነ ድየ ወሊደኩም? ኪዱ እቶም ዘወለዳኹም ከምኡ በላኹም። ወላ እዋ ጎረቤትና ካብ ማማ ዝብላ ትፈትና። እዋይ፣ ኣቱም ኣሕዋተይ ኣሰንቢደኩም ዶ? መዓት ጸሊኦኩም ኮይነ። ግን እታ እርጋንሲ ኣብዛ ጥቓይ ክትቀርብ ኣይደልን እየ። እዞም ደቀይ ስለ ዝበልክና ናኸ ንእሰር ኢኽን እሞ። ዋ፣ ኣይ ከም ኣገረ ሳላ ዝኸድኩ እንደ ክሳዕ ሕጂ ጸኒሐ ደለኹ ግዲ። እምበር መሳቶይ ደኣ ኣብ ምርኩሶምን እግሮምን እንድዮም ምፍልላይ ስኢኖሞ ደለዉ። ኣየ፣ ኣየ፣ ብቐዳማይ እንድያ ሓንቲ ምለሰ ትበሃል መሓዛይሲ ነቶም ደቃስ እንተ ተቐንዝየ እምበር፣ እንተ ተቐንዝየ እምበር፣ ተቐንዝየ እምበር እናበለት ተኻኽ ኣቢላቶም። እቶም ደቃ ከዓ ተሸጊሮም፣ ምስ ኣደይ ኣብ ምንታይ ክደርዝዋ እንድዮም ደልዮም ኣእጋራ? ኣብ ምንታይ ከ ይድሕመክ ደሎ? እስከ ንገርና። ነቲ እግራ ከይትህቦም እንድያ። ነቲ ምርኩዛ ከምዚ ገይራ ክበል። ኣይታርገን እንድያ ጸልያታ። ጸልያታ እንድያ። ዓይነ እንድያ ኣብይወን። ኣይ፣ ልቢ እውን ኣይገደፈን። ግንሲ ዓይንኻ ተኣቢብካ ስምካ ኣይኮንካን ትጋገ። ክንደይ ትዛረብ እዛ ሰበይቲ ደልኩምኒ? ዋላ ንሕና ሰናፋት ኣይኮናን። እወ፣ ሰናፋት ትመስሉኒ ኢኹም። ኣነ ካብዚኣ፣ ኣብዛ ንምብራቕ ትጥምት ሬስቶራንት ተደላትኩም በዚኣ፣ ኣብኣ እየ ዝሰርሕ ዘለኹ። ናይ ጽሬት ሕጂ እየ ጀሚረ። ሕጂ እየ ጀሚረ፣ እዞም ኣሕዋተይ። ንሕና ካብዛ ድኳን መራኸቢትና ኮይና እምበር፣ ኣነ ኮለል ኢለ ይሽቅጥ። ኣነ ኸኣ ይመስል። ዋይ፣ እሞ ትምህርትሲ ቀያሕ ወረቐት ሂብኩማ ኢኹም። ንፋዒትና፣ እንተሓመቕና ቀዳማይ ዩኒት ንወጽእ ኢና። እንተ መዓረይ፣ ይሕሶ ተብሉኻስ ከመይ ዲኻ ትሕሶ? እንተ ነፊዕኩም ከ፣ እቲ ናይ ዩኒቨርሲቲ ኸ ትምልስዎ ዶ? ክንደይ በጺሕክን ንስኽን ከ? ዋይ፣ ሓሙሻይ ስደፊነያ እየ። ብፍታዋ ኢሉ እኳ ዝጽውዓኒ ዘይብለይ፣ ብልጫ ተደይ ኮይኑ ብፍታዋ ኢሉ ዝጽውዓኒ የብለይ። ብፍታዋ ድዩ ሽምክን ብልጫ? ኣይ፣ በቲ ቀዳማይ፣ ቀዳማይ ዝወጸ ነበርኩ ደኣ ከምዚ ሰጓ ብልጫ ኢሎምኒ እምበር፣ ኣቦይን ኣደይን እንዳሃቡንስ ፍታዋ እዩ። ፍታዋ እዩ ሽመይ። ብፍታዋ እንታይ ማለት ድዩ? ፈትየን ተወሊደን ከይኮና። ኣታ ንስኻትኩም ብነብስኹም ተዛረብቲ ኢኹም። ተዛረብቲ ኢኹም። ንሕና ኸኣ ኣነ ዓካር፣ እዚ ኸኣ እሾኽ በሃል። ትመስሉ ኣለኹም። ትኾኑ ኢኹም በዓል እሾኽሲ። መዋዕልትና ኢልኩም ካብ ሕጂ። እንታይ መዋዕልትኸ? ንጎሰ ሰሪሕኩም በዚኣ ተላግሳና መዋዕልቲ ንኸውን። ዋይ፣ ሕራይ ዘም ኣሕዋተይ። ዋ፣ ኢታ። ጋንዳ ኮይኑኩም ዘረባይ። ብፍሉይ ዝሓዘንክላ ክትዝክርያ ኣላትኪ ዶ? ማለትሲ፣ ልብኺ ስብር ዘበለትኪ መዓልቲ? እወ፣ ኣበይ ክስእን ኢልኪ ደኣ? ሓዘን ሞትን መናብርቲ እዮም ምሽ ምሳና። ኣነ ብፍሉይ ከምዚ ኣብ ልበይ ዝኣተወ፣ ልበይ ዝሰበረ ሓዘን ናይ ወላዲየይ ሓዘን እዩ። መጀመርታ ናብዚ ዓዲ ዝመጻእኩሉ እዩ ነይሩ። ዳርጋ ኣብ ክልተ ብሰለስተ ወርሐይ ገለ ኣከባቢ እዩ። ሃንደበት ዝገበሮ ኸዓ ከምዚ ኣቦይ ሓሚሙ ዝበሃል ኣይፈልጥን እዩ ነይሩ። ሕማም ገለስ ሰሚዐሉ፣ ርእየሉ ገለስ ኣይፈልጥን እየ ነይረ። ሃንደበት ልክዕ ምስ ወጻእኩ ሓሚሙ፣ ኣብ ክልተ ሰሙኑ ኸዓ መርድእ ናይ ወላዲየይ ሰሚዐ። ከምዚ እንታይ ድዩ መሲልኪ ሳቢ፣ ወለድናሲ ኣብ ኩሉ ነገርናስ ምሳና ክህልዉ ጽቡቕ ነገር እዩ። ትደሊ ግን ያ። ኣሎ ኸዓ ገለ ገለ ኣገደስቲ ነገራት ከዓ ኮይኖም ዝመጹሉ ነገራት ከዓ ኣሎ። ይጎድሉኻ በቃ። I don't know. Sorry ሳቢ። It's okay. ደቂ ሰገነይቲ ትህልዋ ዶ ትኾና ኣብዚ ናተይ ተኸታተልቲ? ኣቲ ምቁራት ፍጥረት ብዘይ ቀልዓለም። እዛ ቪድዮ ኔክስት ዳልያ ዘለኹ ምስ ረኣኹስ ንዓኽን ዘኪረ። ሳዋ ነይረ እየ፣ ስደት ነይረ እየ፣ ከማኽን ስነ ስርዓትን ጠባይን ዘለዎ ገጢሚኒ ኣይፈልጥን እዩ። ሓንቲ ወጭማድ ወንጫር ገንጫር ጓል ሰገነይትስ ገጢማትንስ ኣይትፈልጥን። ካብ ምንታይ እቲ ምስጢር ፍሕሮ ኣለኹ ግን ኣይፈለጥኩዎን ክሳብ ሕጂ ማለት እዩ። ብጣዕሚ ስነ ስርዓት ዘለክን ጠባይ ኣብ ርእሱ ማለት እዩ። ሕፍረትከ ማይ ጉድነስ ካብ ምሒር ሓፋራት ምዃንክን ዝተላዕለስ እየ ዝብለክን ዘለኹ። ኦንላይን ዘለዉ ኣብ መሰንጀር ፌስቡክ ሲ ቅንዕ ኢልክን ክትሪኦም ስለ ዘይትኽእላ ኦፍላይን ትጥቀማ ኮይኑ ይስምዓኒ። ብሕፍረት እኮ እዩ። እዛ ትስዕብ ቪድዮ ክጋብዘክን እየ። Let's go። ግዜ ክራማት ኣኺሉ መሬት ድብንብን ምስ በለ ሰማየ ሰማይ ክጥምት። በለስ ምሳኽንሲ ወላ በለስ ብእውነት ለከሲ፣ ጽጌረዳሲ ብእሾኽ ዝተኸበት እያ ይበሃል ምሽ? ለከሲ ብእሾኽ ዝተኸበብክን ኢኽን ኣብ ሰገነይቲ። በቃ ጽጌረዳ ኣብ ማእከል ቃስኽን ጽጌረዳ። Unbelievable። ንኣምላኽ ክትረኽቦ ተትበቅዕ እንታይ ኢልካ ምሓተትካዮ? እዋ፣ ኣንታ ሰብ ዝተጸሊሉኒ ኣሎ። ኩሉ ሻዕ ምስ ረኸብክዎ እንድየ ብጸሎት እንታይ ድዩ? እሱ እዩ ትርክብ። በቃ ይህበካ ኸኣ። ሂቡኒ ኸኣ እዩ፣ እግዚኣብሔር ይመስገን። ኩሉ ግዜ ኢኻ ትረኽቦ፣ ኩሉ ግዜ ኢኻ ትሓቶ። ይህበካ እዩ። ኣይትተሃወክ ጥራይ፣ ኣመስግንካ። እዋ። እቲ ዝህበካ መኣሱ ኮይኑ እሱ ይፈልጦ እዩ። ጽቡቕ። ኣታ መኣት ነገር እዩ ዝህበካ። እቲ ብልብኻ፣ ብውሽጥኻ፣ ከም ኣምላክካ ዝቐርብካ ኣሎ ድዩ? ንኽትረኽቦ ቀረባ። ኦፊስ ኬድካ ጸሓፊ የብሉ፣ ገለ የብሉ። እዋ። እንዳ ሻሂ ትቆጽሮ ኣይድውለሉ። ኣብ ዘለኻዮ እንዳኸድካ ዋላ። እዋ። ጸሎትካ ተምዕራግ ጥራይ እዩ። በቃ። ኣረ። ብዙሕ ኣባህላታት ኣሎ። ሰይጣን ኣስሒትኒ ዝብል ኣባህላ ኣሎ። ሰይጣን ድዩ መሳሕቲ ወይስ ሰብ እዩ ናብ ሰይጣን ከይዱ ዝስሕት? እዚ እኮ እኩብ ኢነርጂ እዩ። ካብቲ ስድርኡ፣ ካብቲ ኣተባባይ፣ ካብቲ ጽልዋ፣ ካብቲ ገለ የምጽና ሰይጣናዊ ኣተሓሳስባ። መጀመርያ ሰይጣን ብቐንዱ ርሱስ፣ ናይ ሰይጣን ፕሮግራማት እንታይ እንታይ፣ ናይ እግዚኣብሔር ፕሮግራማት ከ እንታይ እንታይ? እስኪ ብፕሮግራም ንርኣየ። እዋ። ናይ ሰይጣን ክፉእ ምሕሳብ፣ ኣንተ ሕስድና፣ ተንኮል፣ ወረ፣ ሕሜታ። እዚታት እንተ ኢልካ እኮ ሰይጣን፣ እሱ እዩ እቲ ናቱ ኤነርጂ። ናይ እግዚኣብሔር ግን ትሕትና፣ ፍቕሪ፣ እዋ። ዝበልናዮ ተስፋ፣ ምርድዳእ። ሕጂ እቲ ሰይጣናዊ ባህሪ ኣለዎ ወይስ እግዚኣብሔራዊ ባህሪ ኣለዎ ፕሮግራም ንምልላይ ናይቲ ሰብ ወዲ ባህሪ ኢኻ ትሪኦ። ስለዚ ሰይጣን ኣይኮን ዘስሕት ኢና ንብል። ናቱ ኤነርጂ ትም ኢልካ ገለ ኣይኮነን። እቲ ኣብ ወዲ ሰብ ኤግዚስት ይገብር። ደቂ ኣንስትዮስ ማራ ዝፈትዋ፣ እሞ ከዓ ወሳኒ ነገር እዩ። ደቂ ኣንስትዮ እንታይ ፈትዋ? ሰላም። ሰብ ጅምር። ዋይ፣ ሰላም ኣይፈትዋን እየን። ሕራይ። ዋ፣ ኣታ። ስልማት። ስልማት። ዋ፣ ስልማት። ናይስ። ደቂ ኣንስትዮ እወ። ዓለም ሙሉእ ሓበራዊ ረቋሒ። ሰ ዝጅምር። ዋ። ጓል እንታይ ትፈቱ? ስልማት። ጓል እንታይ ትፈቱ? ኣታ ገበሪ ዶ ስልማት ኣይትፈቱ? ጽንሕ ሓንሳእ ደሓን። ይሄ ገለ ትፈቱ? እንታይ ትፈቱ እስኺ? ስልማት። ኣይኮነን፣ ኣይኮነን። ጓል መጀመርታ ትፈትዎ ነገር። ኣይኮነን። የች። ሰላም። ግዜ ባ። ሓንሳእ ኣታ ግዜ የብሉን እዚ። የብሉን ግዜ እዚ። ጓልስ እንታይ ኮይና መጀመርታ ትፈትዎ ጓል እንታይ ብዓለም ደረጃ? እንታይ ትፈቱ ጓል? ከምዚ ሓንቲ ዶ? ብዓለም ደረጃ ኣይትበለን እሞ ደይፈትዋ ከ ኣለዋ። ሰላም። ዋ፣ ኣደርብሸና ከ? ፈትዋ ኣለዋ። ጓል እንታይ ትፈቱ እሞ ሓወይ? መሰረት ብዓለም። ኣታ እንታይ ፈሊጥና ኣለና ኢልካ? እንታይ እሞ ክንብል ኢና? እንታይ ደይፈትዎ? እንታይ ደይፈትዎ? ትፈቱ ካብ ዓለም ሙሉእ? ሃ? ካብ ዓለም ትፈቱ? ኣነ? ኣነ ደኣ እሞ ሰላም። ኣታ ግደፎ እንዶ ገንዘብ። ሰላም ደኣ ሰበይታ። ገንዘብ እዩ። ብራቮ! ብሰብ ጅምር። ሰልዲ። ሰልዲ፣ ዋይ። ሓደ ሃጥረታት ብሰብ ጅምር። ሰበረ። ሰበረ። ብራቮ! ከተማታት ደቀምሓረ ካብ ዘፍረየቶም ድምፃውያን ሓደ ብሰብ ጅምር። ሰመረ። መን ሰመረ እዩ? ኣታ ኩሉ እዮም በጃ ንፈትሾም መዓት ድምፃውያን ኣለዉ። እስከ፣ እስከ። ሰገነት። ካብ ከተማታት ደቀምሓረ ካብ ዘፍረየቶም ድምፃውያን ሓደ ንፉዕ ድምፃዊ። ወዲ እዩ? እወ። ኣታ መን እዩ ሽሙ እቲ ሓደ? ኣታ። ኣንታ ነህምያ ፍሪያ ነይራ። ኤርምያስ። ኣይ፣ ብሓቂ ደጊፍኩምና ኢኹም። ኣታ፣ እወ። ንሕናስ ነመስግነኩም ብሓቂ ኩላትኩም። ቪቫን ደጊፋትና። ሰዓረ፣ ሰዓረ። ሰዓረ፣ ሰዓረ። ንኺድ። ዋይ፣ ዋይ፣ ደርገፍገፍ። ንኺድ። ዋይ፣ ደርገፍገፍ። ዋላ ይውጋሕ ይምሰል፣ እውይ ንዓኹም፣ እውይ ትማሊ ጨው፣ ሽጉርቲ፣ ኮሚደረ ገዚአ ነይረ። ለማዓንቲ ቱፋሕ ገዛእኹ። ጋይስ፣ ለማዓንትስ ምኽሪ ክትቡኒ መፅየ። ቴሌፎነይሲ ቻርጅ ምምላእ ኣብያትኒ፣ እንታይ ክገብራ ክእል? ኣታ ኪዳ እታ ደጓል፣ ኪዳ እታ ኩላኻ። ሃይ ኢልካ ሃንበፍ ክትርኢ ትጸንሕ። እዚ ዓይንኻ እትወልካ። ኣይግበሮ ደኣ እምበር፣ ሰለስተ ኣማራጽታት ተትህልዋኻ፣ ክትሕሱ፣ ክትሰርቕ ወይ ከኣ ብጥሜት ክትመውት፣ እንታይ ምመረጽካ መብሬ? እንታይ? ሰለስተ ኣማራጽታት ኣለዋኻ ንኽትነብር። እወ። ህይወትካ ኣብ ፈተና ኣትያ ኣላ። እወ። ንኽትነብር ሰለስተ ኣማራጽታት ኣለዋኻ። ክትሕሱ፣ እንተ ሓሲኻ ትነብር ኢኻ፣ ተደይ ሓሲኻ ትመውት ኢኻ ማለት እዩ። እወ። ወይ እንተ ዘይሰሪቕካ ክትነብር ኢኻ፣ ክትመውት ኢኻ፣ ተሰሪቕካ ከኣ ክትነብር ኢኻ። ወይ ከኣኒ ብጥሜት ክትመውት ኢኻ። ኣየነይቲ ምመረጽካ? ኦኬ። መቸም እንታይ መስለካ? ዋይ ጨብጠኒ ሕቶኻ። እታ ትኾርምየንስ መጽያ። ዋላ ሓንቲ ንዝኾነ ሰብ ሓቲትካ ዶ ትፈልጥ ከምዚ? ማለት ክሳይ ሓደገኛ እዩ። እዚ ክሳይ እንዲ ዝገብረ። ሕጂ እንታይ መስለካ? እወ። ሰለስቲኡ፣ ብፍላይ እቲ ክልተ ኣይከውንን። ብሕብረተሰብና ውግድ እዩ። እንታይ ደኣ ከምዚ ደስ ደስ ከኣ ይብለካ ኣብ ገሊኡ። ስርቂ ዶ ትሓይሽ ወይ ምሕሳው ዶ ትሓይሽ ኢልካ ዝበልካ? ወይ ሓሱ ወይ ስረቕ ወይ ብጥሜት ክትመውት። ኣነ እኮ ናተይ ምርጫ መሪጸ ኣለኹ፣ ይነግረካ። ወድዓ ንሱ ደኣ ንዓይ እንዲኻ ትድርብየለይ ዘለኻ እታ ኩዕሶ። እዋ። ሕጂ እኮ ተጋጣጢምና ኣለና። ሓንቲ ጸማቒት ስዋ ነራሲ ኢሎም ካብ ደቀምሓረ። እወ። ኣነ ንዓይ ዘጉህየኒሲ ትብል ንሳ። እወ። ሰብ ንዓይ ምፍላጡ ኣይኮነን። ከምቲ ንሱ ንዓይ ዝፈልጠኒ ይፈልጦ ምዃነይ ዘይምፍላጡ እዩ ዘጉህየኒ እዩ። ምኽንያቱ ሰብ እንታይ እዩ ዝብል ኩሉ ግዜ? ፈልጦ እየ፣ ነዚ ደኣ ጽቡቕ ገይረ መዓንጥኡ ዝፈልጦ እየ ዝብል። እወ። ይፈልጠኒ፣ እዚ ዝገብሮ ዘለኹ፣ ዝንቀሳቐሶ ዘለኹስ ይፈልጠኒ፣ የሽኩዖ ኣለኹ እዩ ዝብል ዘሎ ሰብ። ሕጂ ተፋሊጥና ኣለና፣ ተጋጣጢምና ኢና ዘለና ኣብ ገለ ሕቶ፣ ናብ ገለ እንተኸድኩ። ሕራይ። ሕጂ እንታይ እያ? ሰለስተ ምርጫ ሂብካኒ። እሞ እንታይ ደኣ ሓይሽ? ባዕልኻ ኢኻ ትምልሳ እዚኣ። እወ። ሓሶት ዶ ትሓይሽ? እንዳኣልካ። እሞ ቁሩብ እባ ሓግዘና። እንታይ ኢለ ክሕግዘካ? ኣምጺኻዮ እንዲኻ ትሕቶ። ንዓኻ ድሕሸካ ዝመረጽካዮ እኮ ኣለካ። ኣነ ንዓኻ ድሕሸካ ክምልሰልካ። መኽሰብ ረኺበሉ እየ ክትብል ኣለካ። ኣብ ገለ ነገር ኣቲኻ ኣለኻ። ኣብ መጀመርያ መዓልቲ ቀዳማይ ክፋልና እኮ ኢኻ ባዕልኻ ቆጺኻኒ። ማሰኛ ኣይነግርን እዩ ኢልካኒ። ስለዚ ኣነ ኸኣ ኣይነግርን። ኣይነግርን። ኣንታ እታ ስርቂ ዶ ትሓይሽ? እንድዕላ ኣይፈተንኩዋን። እማ ሓሶት ክንሕሱ። እንድዒ። ገለ ክትለማመዶ ግን ኣለካ፣ ትሬኒንግ ክትገብር ኣለካ። እቲ ናይ ሓሶት ከዓ እኮ፣ ስርቂ ከዓ እኮ ምልምማድ የድልዮ፣ ኣሎ፣ የድልዮ። ኩሉ ነገር የድልዮ። ኣየድልያንን እየን በል። ክልቲኤን ኩለን ኣየድልያንን እየን። እንታይ ደኣ ክኸውን? በቃ፣ ዋላ ብጥሜት ሙት። በቃ ብጥሜት ዋላ ይሙት። እምባእ። እወ። ጉዕይ ሰበይቲ ርኢኻያ ኢኻ። ጉዕይ ሰበይቲ ድያ? በስመ ኣብ ወወልድ ወመንፈስ ቅዱስ። ሓዳሽ ክዳን እያ እዚኣ። ቅዱስ ሚካኤል በቃ። ቅዱስ ሚካኤል በቃ። ሸላ ዓርከይ ብንእሽተይ ከላ ሒዘያ። ሸላ ዓርከይ ኣብ ፃዕዲ ከለኹ ሒዘያ። ዝባን ሕጊ፣ ዝባን ሕጊ፣ ዝባን ሕጊ፣ ዝባን ሕጊ። ፅናሕ፣ ፅናሕ ክቡር መራሒና። ፅናሕ ክቡር መራሒና። ዝበለትኒ። ያ፣ ክቡር መራሒና፣ እሞ ፅናሕ እባ እሞ ሽግረይ ክነግረካ። ሽግረይ ክነግረካ። ፅናሕ ክቡር መራሒና፣ ሽግረይ ክነግረካ ከይትቐዳ። ዝባን ሕጊ፣ ዝባን ሕጊ ኢለካ እየ። ዝባን መንግስቲ። ሽግረይ ክነግረካ። ያ፣ ሪተይ ነርኣ ፍቅር፣ ተረዳኻኒ? ብፍቅር፣ ቀደም፣ ያ፣ ኣልቢሳትንያ፣ ባድላ ክዲናትንያ፣ ሸላ ዓርከይ። ዋ፣ ፈለማይካ ክትመጽእ ከለኻ መን እዩ ተቐቢልካ? ህዝቢ እንዲ ተቐቢልካ። ንዓይ ፍቅር እያ ተቐቢላትኒ። ገባር ጽብቕቲ እያ። ተረዳኻኒ? ሓቂ ዘረባ። ካብ ሊብያ ክትመጽእ ከለኻሲ መን ተቐቢልካ ሸላ ዓርከይ? ተረዳኻኒ? ሰብ እዩ ተቐቢልካ። ሽዓ ስለ ተቐበለትኒ ናይ ክልተ ድያ ክልተ ወርሒ እያ ክዳን ገዚኣትለይ። ካብዛ ንላዕሊ እንታይ እያ እሞ ክትገብረለይ፣ ሸላ ዓርከይ? ብኣ ጀመረት እያ። ክልተ መዓልቲ ገዚኣትለይ እያ። ኣብዚ ዝግዛእ፣ እዚ ከምዚ ጌርካ እዩ ዝእቶ፣ እዚ ከምዚ ጌርካ እዩ ዝልበስ ስለ ዝበለትኒ ተረዲኻኒ ጓሪዳትኒ ሸላ ዓርከይ። ኣብዚ ደኣ ክትሕግዘኒ ኣለካ እምበር ክዳንካ ክትቀድድ ንመን ክትሕጉስ? ክትሕጎስ እንድያ። ሓዳሽ ኢኻ ማለት ሎማዓንቲ ገዚኣ። ያ እሞ ክትሕጎስ ኢልካ ክትቀዳ ኣብዚኣ እንታይ ትመሃረኒ? ሓግዘካ ኣማን ሓሳበይ ከማን የካፍለካ፣ ገለ እንተሃልዩኒ ገለ የካፍለካ። ያ፣ ኣብዚኣ ኣካፍለኒ ደኣ እምበር። ተሓጋገዝ። ኣዋሪዳትኒ። ሓንቲ መዓልቲ ስለ ክዳን ዝገዝአትለይ፣ ሓንቲ መዓልቲ ምስኣ ስለ ደቀስኩ፣ ሓንቲ መዓልቲ ያ ክሳዳ ስዒመያ ነረ። ተረዲኻኒ? ክሳዳ ስዒመያ። ፍቅር መዓረ ገለ ኢለ። ክጉጁ ናጻ ሰብ ኮነ ይፈልጥ ኣነ። ቅዱስ ሲዳ እዛ ኤርትራዊ እምበር፣ እሳ ጎጆ ትንዕቆ እምበር። ውይ። ዝገርም ጎጆ ዓርከይ። ያ። ያ ሸላ ዓርከይ። ደፋእ ኢካ ይደፋእ። የስ፣ ክትሕግዘኒ ኣለካ እኮ ኢለካ። ያ፣ ሓንቲ መዓልቲ፣ ክልተ ወርሒ፣ ሸላ ዓርከይ። ሽጉጥ ብግራቲስ ይበካ። ናይ 900 ሲ ብግራቲስ ይበካ ብለካ ኣሎ። ቅዱስ ሚካኤል ብለካ ኣሎ። ደመይ ትደፋእ ብለካ ኣሎ፣ ኣብዛ ኤሮጳ እዚኣ። ያ፣ ያ። ቤብ፣ ቤብ፣ ደሓን ዲኺ ቤብ? ኣቤት። ዋ። እወ። ዋ። ቱ፣ ቱ። I love you too. I love you too. ዋ። እወ። ዋ። I miss you too. I miss you too. ዋ። I need you too. I need you too. ቤብ፣ ቤብ፣ እወ፣ ቤብ፣ ቤብ። ዋ። ጉድን ተሓሰብክዮ ኸ? ምሸት ምሳኺ እየ ግዲ ብልክን። እወ። ኖ፣ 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 ኖ። ዝኾነ ስራሕ የብለይን። ዋ። ዝኾነ ስራሕ። ነቲ ቆልዓ ወላ ግሽ ኢለ ገለ መልእኽቲ ሂበ ናብዚ ኸረን ገለ ገጸይ ክሰዶ እየ ደሓን። ሕራይ ቤብ፣ ሕራይ ቤብ። እሺ። I love you too. I miss you too, I miss you too. እወ። ሕራይ፣ ሕራይ ፍቕረይ፣ ሕራይ ፍቕረይ። ቻው። እወ። ኣይ፣ ኣይ፣ ዘረባኣ ክጥዕም ብእውነት። ኣይ፣ ዘረባኣ ክጥዕም። ዋይ፣ ንጉስ ሓወይ። ብሬ። ቤብ? ቤብ? ከም ዘመኑ ኢኻ ትኸይድ ኣንታ ንጉስ። እንታይ ኢኻ ኣንታ ፋራ ተቐይርካ? ከም ዘመኑ ኢኻ ትኸይድ። ዋ፣ እሞ ንስኻ ቤብ ክትብልሲ፣ ኣንታ ቤብ እንዲያ ክትብለኒ ጸኒሓ። ቤበይ ክትብለኒ ጸኒሓ። ኣነ ኸኣ ቤብ እብላ። I love you ትብለኒ፣ I love you ትብላ። I miss you ትብለኒ፣ I miss you ትብላ። I need you ትብለኒ፣ I need you ትብላ። እንታይ ደኣ ደሊኻ ደኣ? ቱናትኻ እኮ እያ ደላ ዓዲ። ህዋ። ይፍለጥካ ምንኩሸ። እወ። እንታ ስቕ ኢለ እየ ድልፍልፍ ደለኹ እሞ። ስቕ ኢለ እየ ድልፍልፍ ደለኹ። እወ፣ ንጉስ ሓው። ደይትምርዓው ግን ንስኻ። እ? ደይትምርዓው። ክውዳእ እየ ኣነስ። እሺ። ክውዳእ እየ። እንታይ ክምርዖ? እስኻ ግዳይ ደይትምርዖ። ንቡር እኳ እዩ። ሰበይቱ ዝሞተቶ ሓንቲ ከምጽእ ንቡር እዩ። ጸገም ዘለዎ ኣይኮነን። ምስታ ሓንቲ፣ ምስታ ሓንቲ ምኻድ ግን እንታይ ኣምጽኦ? ዶ? ወይ፣ በርሓወይ፣ ሰብ ሎሚ እኮ ጸገም ደለዎ ኣይኮነን። እንዳ ባር ክኣቱ ከሎ ተተሓሒዝካ ትኸይድ፣ ነዕልል ዝበሃል የለን። ኣለኻ እንዶ በርሄ? እወ። ጽቡቕ እንዲኻ መዕለሊ። እወ። ጽቡቕ እንዲኻ ኣብ ጣውላ ደለኻ። እንታይ ትዛረብ ኣለኻ? ኣውላ። ሳው ድየ በጺሐ? እዚ ምስ በሉ እብለካ። እወ። እ? በርሄ ምስ በሉ ሳይለቁኒ እኒኦም። ከመይ ኢሉ ጉድ። በቃ። ኣይትርድኦምን ከማን። ደሓን፣ ደሓን። እ? ካሳ በጽሑ እብለካ። ሓንቲ ቆልዓ ንእሽትለይ ጠሚተ ኣለኹ። ምስኣሲ ክውዳእ እየ ክርእየካ። ዋ። ኣንታ በርሄ፣ ኣንታ ሕፍረካ ኣይታ። ኣንታ ኣነ ንደቂ ኣስመራ ኣብ ውሽጠይ ካብ ድቕየመሎም ነዊሕ እየ ገይረ። ኮንሰርታት ይኸይድ እየ። ቅር ድብል ወዲ ኣስመራ ይመጽእን እዩ ኣብቲ ኮንሰርት። ካሊእ ሓደ ፓስተር፣ ኣዝዩ ዓቢ ፓስተር፣ ሓወይ፣ መታዕቢተይ፣ እዋእ፣ እንታይ ኢሎሲ ከምዚ ተዛሪቡ፣ ተጻሪፉ ኢሎም፣ ሰዲዶምሉ እቲ ሊንክ ማለት እዩ። ብጣዕሚ ስለ ነፋቶ እንታይ ኢሉኒ፣ መጀመርያ ናብ ጸሎት ይኣትዩ ኢሉኒ። ጸሎት ድሕሪ ምግባር እቲ ቪድዮ ከፊተዮ ኢሉኒ። ብምሉኡ ንስኻ ደይኮንካ ትዛረቦ ነበርካ፣ ብመንፈስ፣ ብሓቂ ክበሃል ዘለዎ፣ እግዚኣብሔር ብመንገድኻ ኢሉ ኣሎ። ከምኡ እዩ መልእኽቲ መጺኒ። ስለዚ ትኽክል ኢኻ፣ ኣይትሰከፍ፣ ወላ ሓንቲ፣ ኣይተጋገኻን። ሕጂ ክነግረካ፣ ጣዕ ኢሉ ምስ ቆረጸሉ ኣብታ ናይ ፔናልቲ ሕረር ኢሉ ተረዲኣና። እቲ ሰኛሊስት ኣብኣ ከሎ ባንዴሩ ኣውጻጽዩ ሻጥ ምስ ኣበሉ፣ እቲ ማእከላይ ዳኛ ኣይረአን ነይሩ። ሕጂ ብስክሪን እዮም ዝሪእዎ፣ ሪኢኻ ኣለኻ? ስሕብ፣ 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 ባዕሎም ስክሪን ቃዕ ኢሎም መን ኦፍሳይድ ወጺኡ። እንታይ ጌርናካ ኢና ንግሆ ምዚ ክትጻወተልና ዘለኻ? ባእ። ምሕሳብ እኮ ከሊእኻና፣ ሓንሳብ ቴክስት ክንገብር። ባእ። እንታይ ጋዝ እዩ ክጻወተልካ ኣምሲ? እታ ጋዛ ታባይ ኮይኑ እዚታት ንዓይ ክነግረኒ? ኣነ እኮ ካብቶም ቀዳሞት ደገፍቲ ናይ ፕሪምየር ሊግ እኮ እየ ነይረ። ሕጂ እዛ ፕሪምየር ሊግ ዝበልካያ ትፈልጠካ ዶ ንዓ? ወይ ዝኾነ ንዕብኻንካ ዝኸውን ፋፋ ነገር ገለ ዝሰደልካ ዶ? ኣንታ ማራባ ኢኻ ገልዳ። ዓለም ገዲፋትካ ኣበይ ኣበይ በጺሓ ኣላ? ቀዳማይ ቀዳማይ ክትፈልጦ ዘለካ ፕሪምየር ሊግ ጋንታ ኣይኮነን፣ ምድብ እዩ። ተረዲኣኒ ኣለኻ? ካልኣይ ካልኣይ ከኣ ንስኻ ዳፌኔሊ ወርሓዊ ደሞዝ ገይሮምልካ ድዮም ምሸት ምሸት ክትሕንፍፎ ትሓድር ዘለኻ? ኢሳ ከሊኻ ዲኻ? ኣንታ ኩዕሶ ዝርኢ ሰብ ብዙሕ ኣይጨርምን እዩ። ሙሉእ ምሸት ምስ ኩዕሶ ትርኢ ተምሲ፣ ኣብ ካፈ ኸድካ ካፑቺኖ እንዳደጋገምካ ኢኻ ብዛዕባ እቶም ተጻወትቲ ክትካታዕ ተምሲ። ደሓር ከኣኒ ድሮግባን ፖግባን ሓደ ኣይኮኑን። ኤሞ ንስኻ ኢኻ ሓደ እዮም ኢልካኒ። እውይ! ውካሓድ። ወ፣ ከማይ፣ ኣነ ከማይ ሰማይ። ይሁዳ። ዕባኻ። ኮልታፍ። ንመን? ቅድሚ ዓራት ምድያብካ ግን ክምርዓወኪ እየ እባ፣ ሓዳር ክገብረልኪ እየ እባ ኢኻ ትብለኒ ነይርካ። እንታይ ደኣ ደሊኺ? ቅድሚ ዓራት ምድያበይ ደኣ ከምኡ እንዲ። እንታይ ደኣ? ካብ ዓራት ምስ ወረድኩ ግን ነገራት ተቐያየሩ። እንታይ እዩ ዝቀያየር? ኣየናይ ኢኻ ትቀያየር? ኣታ ሓፍተይ ስምዒተይ ተቐያይሩ። ኣብ ዓራት ምስ ወረድናስ ምሳኺ ምንባር ዝበሃል መደብ ኣይነበረን። ተረዲእኪ ዶ? ሕጂ እንታይ? ብሕጽር ዝበለስ ኣታሊለኪ እየ ዲኻ ትብለኒ ዘለኻ? ኣታሊለኪ ኣይኮንኩን ዝብለኪ ዘለኹ። ከምቲ ኩሎም ኣወዳት ቅድሚ ዓራት ምድያቦም ድብልዎ ከምኡ ኢለኪ። ሕጂ ሓጻር ዘረባ። ምሳይ መደብካ እንታይ እዩ? ስምዕኒ፣ ዝኾነ መደብ ድበሃል ኣይነበረን። ጠባይ እንተ ደኣ ጌርኪ ግን ቀለብ ቆልዓኺ ኣየብየክን። እ? ቀለብ ቆልዓ ክትከፍለኒ? እሱ ከማን ጠባይ ተጌርኪ ክገርመኪ። ክትፈልጥ፣ ኣነ ናይ ገንዘብ ጸገም የብለይን። ሓይሎም ሓወይ ደው ይበለለይ ከኣ ናይ ገንዘብ ሽግር ትበሃል የብልና። ጽቡቕ፣ ጽብቕቲ እዚኣኻ። ምሽ ናይ ገንዘብ ሽግር ትበሃል የብልኩም? እሞ ንዓይ ሰላም እየ ደይትቡኒ። ምሽ ዶ? ሰላም ናይ ሰብ ዘሪግካስ ሰላም ደሊኻ። ኣታ ክንደይ ክትደፍር ኢኻ ወደይ? ኣታ ሓፍተይ፣ መን እዩ ሰላምኩም ዝዘርጎ? ንስኻ ኣታ፣ ንስኻ። ካብ ክንደይ ደለይቲ ኣትሪፍካ ደይኮንካን ዘርሞ ዘርሞ ገዲፍካኒ ዘለኻ። ንዓኽስ መን እዩ እስከ ደልየኪ? እስከ ንገርኒ፣ መን ደልየኪ ንዓኺ? እሽ፣ ሓደ ወይ ክልተ ደይኮነስ ሽሕን ሚእትን ከማን። ክላ፣ ከምቲ ዓንጃል ሓየሎም ሓውኻ ኾኑ። ስነ ስርዓት ግበር። ሓየሎም ሓወይ መላዕልትኻ ኣይኮነን፣ ሽሙ ከይተልዕሎ። ኣቲ እንታይ እዚ መላዕልተይ ክኸውን? ምሽ መላዕልተይ ክኸውን? ወዲቑ ጸኒሕና ኣየልዕሎ ነዚ። ትደግማ ዲኻ ኣብ ቅድሚኡ? እንታይ? ትደግማ ዶ እዛ ዘረባ? ባ፣ ቀስ፣ ቀስ፣ ኣይተፈራርሕና፣ ካብ ቀስካ ኢልኪ ተዛረቢ። ደሓር ከኣ ሓየሎምን ዓብለሎምን ገለ ባፈላለዮም። ምሽ፣ ዝኾነ ዝተዛረብካዮ ነገር ደጊምካዮ ኣይትፈልጥን ኢኻ። ኣታ ሓፍተይ ደሓን ስሞ ግደፍዮ፣ ብሕጽር ዝበለ። ሕጅስ እንታይ ግበር ትብልኒ ኣለኺ? ጽቡቕ። ወይ ሰጥ ኢልካ ሓዳረይ ግበረለይ፣ ወይ ከኣ ካሕሳ 500,000 ትህበኒ። እንታይ፣ እንታይ? ኣይሰማዕኩኽን እባ። ሰሚዕካኒ። ኪዲ፣ ኣይሰማዕኩኽን እባ። እንታይ ፍለላ? እስከ ድገምለይ። ወይ ሰጥ ኢልካ ሓዳር ይግበረለይ፣ ወይ ከዓ ካሕሳ 500,000 ሃበኒ እብለካ ኣለኹ። ሕጂ ከ ሰሚዕካ? ኣነ ዝተጋገኹ ገለ እኳ ይመስል ዝጸንሕ። እዝነይ እቲ ከምዚ መስመር ድዩ ዝቆራረጽ ዘሎ ዋላ እንታይ? ኣታ ትላገጽ እንዶ? እዝንኻ ኣይኮን፣ ኣነ ሓቂ እየ ዝዛረብ ዘለኹ። ኣታ ሓፍተይ ክንደይ ክትደፍሪ ኢኺ? በዚ ሎሚስ ካበይ ኣምጺኤ እስከ 500,000 ክበኪ? ኣይፈልጥን። ዋላ ተሓኒቕካ ትህበኒ። ዋ፣ መን ዳሓንቀኒ? ዋ፣ ንሕና፣ ንሕና እታ። ንዒ፣ ንዒ፣ ዘረባኻ ኣደብ ግበሩ። ንሕና ገለ ይትበል፣ ኣነ በል፣ ሳክት ማሓውኽ ገለ ይትለኪ። ዋይ ሊድያ ተናዒቕኪ። ዋ፣ ባዕለይ ከ ዘይሓንቀካ እንታይ ደለካ እስኻ? ዋ፣ ንመን ክትሓንቅዮ? ንዓኻ። እውጊሐ፣ እውጊሐ ተደፊርካ። እስኺ ንዓይ ትሓንቅኒ? ኣተሓንቀካ ወ፣ ምሽሙሽ። ዋ፣ ምሽ እስኺ ዶና ንዓይ ወዲ ኸማን ኣይሓንቀን ግጥፈ። ኣነ ጊሐ በሃል። ኣቲ ክሳድ ክርእየ እስኪ ከይበትከኪ። እስከ፣ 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 እስከ ሰብኣይ ኮንካ ውዓላ። ኣቲ ግደፊ። እስከ፣ እስከ ሰብኣይ ኮንካስ ውዓላ። ኣቲ ተሕርቕኒ። ኣታ ሰብኣይ ምሽሙሽ። ዋ፣ ተፈርኒ። ዋ። ዋ፣ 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 ዋ። እስካ ጎደና? ኪድ ኢዳ። ታዲያ፣ ደሓን ዲኹም? ሓይሎም ሓወይ። ጸኒሑ እንሻሎ። ከምዚ ናይ ሰብኣይን ሰበይትን ገለ ናይ ንሱ? ከምኡ ጸኒሑ፣ ከምኡ ጸኒሑ። እታ ክትብላ ጸናሕካ እስከ ድገማ። ዋ፣ ጸኒሕና ምሻለ ከም ዝበልኩኻ እዩ፣ በቃ፣ ይህን ይህን ገለ ኣላላት ገለ ብዛዕባ እንታይ ዝብል ዘሎ? ሱራ 500,000 ካሕሳ ክበኩም እየ ገለ እዩ ድብል ዘሎ። መጀመርያ ንፍቕሪ ሓቲትካኒ። ሕራይ ምስ በልኩኻስ ከመይ ተሰሚዕካ? ኖርማል። ዋ። ከፍ። ኣጀለይ፣ ፈይሰይ፣ ሸዓረይ ገለ። እንዶና ከመይ ኢለ ዝሕምም? ኣደይ ትምስኻ ግን ማራ ኢኺ ጸሊልክኒ። ዋንታ ንስኻስ ፍሉይ ኢኻ። ሕራይ መን እንተ ዝብለካ ኸ? ያሮ ዶ ኸ? ምረገጽኩ። በቃ? እወ፣ ግን ኣይምበደልኩኽን፣ ምሽ ኣሎ? ናይ ሕብ ገለ ምገበርኩ። እንታይ ምገበርኩ? እወ፣ እዛ ጓል ሳብታይትል ክትፈትዋ። ኣይምሃሰኹኹን፣ ናይ ፍቕሪ ገለ ምገበርኩዎ። ኣረ፣ ደሓን እዚ ማለት ደርፎ። ክሓተካ ኣሎ። ስለምንታይ ኢኻ ከተማ እንዳ ካፈ ገለ ዘይትፈቱ? ግላ፣ ናይ በለ ጃኽ እዚ ከተማ ገለ ትበሃል። ኣነ ይሕብየኒ። ምሽ ኣለኪ ከምዚ ናይ ዓጃውስ ገለ እዩ። ኣብኡ ትኸይድ፣ ትፈልጠን ዶ እና ትረክብ፣ ገለ መለ ሰሓቦ ክተቶ፣ ንሕብየካ ኢና፣ ምዕጉርትኻ ሃበና፣ ክንክይሰካ፣ ስእሊ ሓደ ሓደ ንውሰድ መዘከርታ፣ ገለ ብላ፣ በዓል ስኽን ትኹሪ፣ ኣዝዑ ንዓኽን ከነቀባጥር ገለ፣ ኬፍ የብሉ። ንዚ ኸማኺ ኣብ ፍቅሪ ኣይጥምነኻ። እዋይ፣ ሲልጣስ ካልኣይ የብልካን። እዚኣ ኸኣ እንታይ እዚኣ? ናይ መጀመርያ እያ፣ ናይ ፍቕሪ። ክንደይ ደፊዕክሉ? ሃ? ኣቲ ክንደይ ሂብክሉ? 1000። እዚ ሚለ? እዋ፣ እሂ፣ እንታይ ኣለዎ ድዩ? ነዚኣስ ሚለ? ዋ፣ ትሰርኒ የብልክን ድዩ? ኣይትሓስብን ዲኺ ሽወያ? ሚለ እኮ ትፈልጢ ዲኺ ንዓይ ድወጀርኖ ከም ደሸረኒ? እዋ፣ እንታይ ኢኺ ትብሊ? ኣቲ ድወጀርኖ የኺፈኒ እብለኪ ኣለኹ፣ ክልተ ሰሙን ሙሉእ መጭረመኒ። ባዕ። ኖ፣ ኖ፣ ከምኡ ማለተይ እኮ ኣይኮንኩን ኣትዮ ኣሎ ሓፍተይ። ምሽ ኣሎ ከምዚ ኣብ መጀመርያ ፍቕርና ገለ ሚለ ዘጠልዕኽስ፣ ሽያ ሚጀረርና ደኣ ክንደይ ኢኻ ተጠሊዕኺ? ከምዚ ፋካኽ ገለ ደልየ ዝዳኸልኩ ገለ ከይመስለኪ ኖ። ጸገም ዘለዎ ይኮና ከዚ ሓው። ደሓር ከኣ ካባኻ ክልተ ነገራት እያ። ዳዕዋ ገለ ድዩ? ዋ፣ ኣይኮነን። ታዲያ? መጀመርያ ምስ ዓርክኻ ኣተላልየኒ ኢኻ። ካልእ ከኣ ምሳሕ ተምስሓኒ። ግላ፣ ኣነ ከኣ ከቢድ ነገር ገለ መሲሉ ጸኒሑ። ምስ ጀማዓ ደኣ ጠባይ፣ ምስ መን ይኽደል? ምስ ሳፋ፣ ሓንጋለ፣ ስምባእ፣ ሲንጣቅ ገለ፣ ምስ ዓይኒ ዓሳ፣ ምስ መን ይኽደል? ኣታ እንታይ እዮም እዚኦም? ሰባት ድዮም ንብረት? ሳፈ ባ? ኖ፣ ኖ፣ ምስ ስፋይ ዘይኮነስ፣ ማለተይሲ፣ ምስቲ ቅድሚ እቲ ክትንፋስ ዓርክኻ ክተላልየኒ። መምጺኻ። ሚት ኤንድ ቦንድ ኣይኮንናን ንሕና። ቦንድ ጥራይ፣ ቦ ሒዝና ጠጠው። ዓጽመ ስጋ ዶ ኣይኮንናን? እወ፣ ዓጽመ ስጋ፣ ዓጽመ ስጋ ደኣ እሞ ምስ ዝዕላል እንታይ ኣምጽኦ? እወ፣ ትኽክል ኣለኻ። እሞ ዝኾነ ሚት ከኣኒ እንድሕር ኣብ ግራውንድ ተተሰጢሑ ክትስእ ከሎ ላዝም እዩ ሶይል ድማላእ። ኣይሓዝኩኻን ወዲ ሓወይ፣ ንረዳዳእ ዶ? ስጋ ተወሊቑ ሓመድ ሒዙ ትስእ። እሞ ስጋን ሓመድን ምስ ዝዕላል እንታይ ኣተሓሓዞ? ኣዝማድ ዶ ኣይኮንናን ያ ጀምዓ? ንሕናስ ኣዝማድ ኢና፣ እስኻ ዘመድና ኢኻ። ቋንቋኻ ግን ኣይዘመድናን ይብለካ ኣሎ። እወ። እሞ ማስ ክንበታትኾ ማለት እዩ፣ ተሓኪያ እንድሕር ተኺልና፣ ዘይጓላ ናብኡ ክንኣቱ ተኾንና ዋድሕ ማለት እዩ። ጓል ሰብ ፈጊኤ እየ መፅየ ዘለኹ። ሰብ ፈጊእኻ እምበኣር መዕቆቢ ደሊኻ ኢኻ ናብዚ መጺኻ። መዓቦ ከምኡ ኣይኮነን እያ። መራሩ ዶ ኣይኮንናን ንሕና፣ ጀምዓ ዶ ኣይኮንናን? እም? ፈጊኤ እያ፣ መፂአ ኣለኹ። ፈጊኤ እያ ክብለኩም ከለኹ ኸዓኒ። እንታይ ፈጊኤ እያ? ኣንታ ዓረጉ፣ በቲ ናቶም ቋንቋ ፈጊኤ እያ ማለት ኣጥኒሰ እያ ማለት። ተወርጢጥለ እዩ። ወይ ጉዳም! ዋ፣ ኣሳብካ ደኣ ወደይ እስኻ ናብኡ በጻሕካ። እ? እስኻስ በዚ ቋንቋስ ጓል ሰብ ኣጥኒስካ? ኣታ ሓወቦይ ብቋንቋ ዲኻ ተጥንስ? ዋ፣ ጠሪጣስ ተተሓንከለያ በለ። ኣንቲ እዚኣቶም ጠሪጦም ይሓንኩን እዮም በዓል እዚ። ብላዕ። ጉዳይካ ጠቕሊሉ እንዲ ደይበርሃለይ። ብላዕ እሞ የዕርፍ። ስማዕ፣ ቋንቋኻይ ጽቡቕ፣ ግብርኻይ ጽቡቕ፣ ኣቀማቕማኻይ ጽቡቕ። ጽቡቕ ጌርና ክንሕዞ ኢና እዚ ጉዳይ እዚ። ሕዝ። ወይ። ለዚምና ክንሕዞ ኢና እዚ ጉዳይ እዚ። ከምኡ ሕሸኩም እወ። ንዑ በርሄ። ቋቋ። ኣንታ ዋይ፣ ዋይ። ቤተይ፣ ክልተ ደቀይ፣ ክልተ ኣወዳት፣ ሓንቲ ጓል። በቃ ኸላስ ተስፋ ምስ ሰኣኑ፣ ምስ ሓደ ወታደር ልኢኸሎም ኪዱ በሎም። በቃ ኪዱ፣ ኣነ ከም ዘይወፅእ ኸላስ ቀቢፀ እየ። ተበጊሶም ንሊብያ 2013 ወርሒ 13 ኣብ ባሕሪ ጥሒሶም ማለት እዩ መይቶም። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ትገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናይ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እሺ፣ ደቂ ዓበይቲ፣ ናይ ሎማዓንቲ መደባትና እዚአን ይመስላ ነይረን። ተፈቲኹሞ ላይክ ከም ዝገበርኩም ይኣምን። ቻናል ድማ ብምሉኡ ትኽክል ዩቱብ ተኾንኩም ሰብስክራይብ ምግባርኩም ኣይትረስዑ። እስካዕ እዚ እስካዕ ስለ ዝወዳእኹም ብጣዕሚ እየ ዘመስግነኩም ደቂ ዓበይቲ። Thank you. Peace out.